ክቡራት ተዓዘብቲ፣ ኣብ ከተማ ደቀምሓረ እያ ዘላ መደብ ሳይዳ፣ ምስ ህዝቢ ደቀምሓረ፣ ከምኡ እውን ብዙሓት ሰራሕቲ ቅያ ሒዝና ቀሪብና ኣለና። እታ መጀመርያ ዝዕድማ እምበኣር ወይዘሮ ገብርኤላ ሓንሶ ትበሃል። ጸኒሕና ክነምጽኣ ኢና። ወይዘሮ ገብርኤላ ካብ 1969 ኣትሒዛ እያ ኣብ መኣዲ ቃልሲ ተሳቲፋ። ቅድሚ 50 ዓመት ምዃኑ እዩ። ከምቲ ድሒሩ ኩሉ ሰብ ንቕሓቱ በሪኹ፣ ሓፋሽ ውድባት ኮይነን፣ ዓው ኢልካ ምዝማር፣ ምጭራሕ፣ ኣኼባታት ምክያድ፣ ብግሁድ ምቅላስ፣ ወላ ተጻብኦ ጸላኢ ይሃሉ፣ ኣብ ዓድታት ዳርጋ ብጥርኑፍ ዝነበረሉ ቃልሲ ዘይኮነ፣ 1969 ነፍሲ ወከፍና እሞ ንሕሰቦ፣ ሽዑ ከመይ ጌራ እያ ኣብ ቃልሲ ተሳቲፋ? እንታይ እንታይ ከ ትገብር ነይራ? ባዕላ ብዝርዝር ከተዕልለና ቦታኣ ክትሕዝ ድሙቕ ጣቓዒት ነሰንያ። ኮፍ በሉ፣ ሓዚ። ኮፍ በሉ በሊ። ወይዘሮ ገብርኤላ፣ እንቋዕ ደሓን መጻኺ። እንክ በዚኣ ጌርኪ እንቋዕ ደሓን ጸናሕኪ። እንቋዕ ደሓን ጸናሕኩም። ብኽብሪ ንዓይ ጸዋዕኹም ኸኣ የመስግን። ሕራይ የቐንየለይ። ደሓን ዶ ኣለኺ? ጽቡቕ ኣለኹ፣ ደሓን። ርሑስ ኣውደ ኣመት ከኣ። ኣሜን። እስኺ ተጋዳሊት ወይዘሮ ገብርኤላ ሃንሶ፣ ከምዚ ኣብ መእተዊ ክብሎ ዝጸናሕኩ፣ ካብ 1969 ኢኺ ኣብ ቃልሲ ተሳቲፍኪ። በታ መጀመርያ ዝገበርክያ ክንጅምር፣ ክልተ ተጋደልቲ መጺኦም ከይነውሓና ደሓን ኣብቲ ቀንዲ ቀንዲ ኢና ከነተኩር። ምኽንያቱ ንሓንቲ ተቓላሲት፣ ንሓንቲ ተጋዳሊት ትፈልጦ ዘበለት ከተዘንቱ ወይ ብጾት ኣለዉ ብዛዕባ እተን ተቓለስቲ ርእይቶ ዝህብዎ፣ ናይ ነፍሲ ወከፍ ሰብ ኣውዒሉ ዘሕድር ታሪኽ ኣሎ። እዚ ብዛዕባ ሓደ ሰብ እውን ክትቅንየሉ፣ ሰዓታት ዘይኮነ ክትቅንየሉ እትኽእል ታሪኽ ኣሎ እንተተባህለ ምግናን ኣይኮነን። ሕጂ ኣብተን ቀንዲ ቀንዲ ጽሙቕ ኣቢልና ኢና ከነተኩር። ሕጂ ከምዛ ዝበልኩኺ ክልተ ተጋደልቲ መጺኦም 1969 ብምሸት ልኢኾምኺ። ናበይ እዮም ልኢኾምኺ? እንታይ ኢኺ ኣምጺኺ? ከተማ ዝኣክል ኣብ ስሳታት ደፊርኪ፣ ዎ፣ እንታይ ገደሰኒ ከይበልኪ ደፊርኪ ምልኣኽኪኸ ከመይ ጌርኪ እስከ ኣሕጽር ኣቢልካ ኣዕልልና። እንታይ ይመስለኪ ማና? እወ፣ መጺኦም እንድዮም ልኢኾምኒ። ክልእኹኒ ከለዉ ዋላ እንድዒ ኣነ መሸም ፍቕሪ ድዩ ልውህና ድዩ ፈጺሙ ይርድኣኒ። ሕራይ ኢለ በታ ዝበሉኒ ከይደ። ከይደ ኸኣ እተን ዝለኣኹኒ ሽኮር ነይሩ፣ ኩብያታት ናይ ሻሂ ነይሩ፣ ሽጋራ ነይሩ። ሕጂ እቲ ሽጋራ ከም ትደልዮ ኣይረኸብክዎን። እቲ ካልኣይ፣ እቲ ዔዳል፣ እቲ ሓደ ከሎስ እቲ ቀይሕ ዔዳል፣ ኩብያ ኸኣ እዚ ኩሉ እንዳ ዓበይቲ ድኳን ኮሊልና ኸኣ ስኢንና። ኢድያል ነይሩ እቲ ሽጋራ እሞ ኣይረኸብክን? ወቲ ዔዳል ሲ ኣይረኸብክን። ክልተ ዓይነት እንድዩ፣ እቲ ሓደ ቀይሕ እንደሎ፣ እንደሊ እንታይ ይፈልጥ እየ ሽሙ። ንሰን ረኺበ። ኣይሓስሞምን እዩ፣ ኣይከፍኦምን ኢለ ኸኣ ንሰን ሕጂ። ኣየ ይኸፍኦምን እዩ፣ እንታይ ካ ይብሎም ካብ ወልፊ ኢለ ንሰን ጠሪፈ። ኩብያ ኸኣ ኩሉ በጺሐ፣ እዚ ዓበይቲ ደዃኹን ሰብ ገይረ ስኢነ ሓንቲ ረኺበ። ሽኮር ከኣ 10 ኪሎ እየን ነይረን። እዘን 10 ኪሎ እንታይ ይግበረን ኣነ ሕጂ? ካብ ሓደ ከውፅአን ኣይክእልን እየ። እንዳ ሚካኤል ሃይለማርያም ነይሩ፣ ኣብቲ ዓባይ ድኳን ከይደ 5 ኪሎ ሂባኒ። ካይበዝሓኒ ኢለ እያ። እንደገና ኣብታ ንእሽተይ ድኳን ከይደ ኸዓ 5 ኪሎ። እዚአን 10 ኪሎ ኮይነን። ቆጸራ ኸዓ ንሰዓት 1 እያ ኸዓ እታ ቆጸራ ናብ ዓላ። ሽዑ በዓል መን ዝመፁሉ፣ በዓል ወዲ ኣፈወርቂ ዝመፁሉ ንመጀመርያ እዋን እዩ። ንመጀመርያ እዋን ተፈልዮም ዝመፁሉ እዩ። ኣነ ኣይፈለጥኩን፣ ግን ኣጋይሽ ኣለውና ዝመፁ እሞ ንዕምጢ ኢሎም እዮም ልኢኾምኒ። ከምታ ዝለኣኹኒ ኸዓ ሽኮር ኣብ ለቆታ ገይረዮ፣ እንታይ ደኣ ኣብ ለቆታ መሊሰ ኣፉ ኣሲረ ንታሕቲ ገይረ እንዳ ማንኪና ኣትየ። ኣጋጣሚ ኣደይ ደቂ ኣስመራ ነይራ ትመጻኒ እሞ ነተን ሽጋራን ነታ ኩባያን ንህባ ተሕልፎ ንባይ ስሑል። ሕጂ እተን ሽኮር ኣብ ለቆታ ገይረ ምናልባት እኽሊ ክመስሎም ኢለ እየ እምበር እቲ ሓሳብ በየን መጺኡ ኣይርድኣንን እዩ። ኣብ ለቆታ መሊሰ ብሓደ ከምዛ እኽሊ ዘጥሓንኩ እንዳ ማንኪና ኣትየ ብኣቢለ ወፅየ። ወፅየ ማይ ስሑል ኣደይ ፀኒሓኒ ብኣቢላ ንሳሒና ኣብኣ ፀኒሓና ተግረታይ እሞ እዚአን ዘጥዓነለይ ሓገዝ ተኾና ንብሎ። ኣነ ንበለሶ የብለኒ ደሓን ስጋዕ ኣፍ ክሳድ፣ ስጋዕ ኣፍ ክሳድ ጥዒኑለይ ካብኣ ንዐአን ሒዘ ከይደ ኣብታ ቆፀራይ ከኣ ኣርኪበ ልክዕ ነቒሎም ወሲዶመን። ሽዓ ወዲ ኣፈወርቂ ዝመጻላ ማለት እዩ። ዝመጹላ ኣብርሃ ተወልደን ኣፈወርቂ፣ ወዲ ኣፈወርቂ ዝመጹላ ዕለት እያ ሽዓ ነይራ። መጽየ ተን ሽኮር ከምኣ ገይረ ኣረኪበዮም ንምሸት ንገዛ መጽዮምኒ። ኣየጥዓሞምን እኳ ንምሸት ገዛ ምስ መጹ እቲ ምሳና ምስኦም ዝነበረ ቆልዓ ስለ ዝሰለመ ዝቐረብናዮ ገዓት ድዩ ዝቐረብናዮ ፍቱት ገዲፎም እዮም ከይዶም ሽዑ። ማለትሲ እቲ ቆልዓ ካብዚ ኣይናምልቆ ኢሉ ሰሊሙ ሽዑ ንማይ ሓባር ኣትዩ። ሕጂ ንጽባሒቱ እንታይ ንግበር ተባሂሉ ንስኺ ተጠንቀቒ። ምናልባት በቲ ክሳድ ክመጹ ተረእኽዮም ናብዚ ጎቦ ኣቢልኪ እተን ቋዕዶ ሒዝክየን ኪዲ ኢሎምኒ። ኣጋጣሚ ግን ኣይመጹን። ኣይመጹን። ንሳቶም ከኣ በብዘለይዎ እቲኦም ብላዕሊ ዝነበሩ ብላዕሊ መጺኦምኒ፣ በዓል ወዲ ሃይለ ብላዕሊ ከይዶም ነይሮም፣ ንሶም መጺኦም፣ በዓል ወዲ ኣፈወርቂ ከኣ ንሳሕቤና ከይዶም ማለት እዩ። እዚኣ ነይራ እታ ጉዳይ። ሕራይ፣ እቲ 10 ኪሎ ብዝባንኪ ክትስከምዮሲ፣ 10 ኪሎ ሽኮር ንዓይ ሕጂ ክሓስቦ ከለኹ ከቢድ እዩ። ዋይ፣ ጉድ ረኺበ። እንታይ ኢለ ሕራይ በልክዎም ኢልካ ኣይተጠዓስክን? ኣይተጠዓስኩን። እንዲ ኣነ እኮ ዝርድኣኒ ማና ሕጂ ተሓሰብኮሲ እንታይ እየ ነይረ ሽዑ? ከመይ እየ ነይረ? እቲ ዝበሉኒ ሕራይ እንዳልኩ ብዝኾነ ዝኣቱ ፈጺመ ወይ ክእሰር እየ ወይ ከምዚ እየ ዝበሃል ሓሳብ ኣብዚ ሓንጎለይ ኣይነበረን። ብዘይካ ንዕኦም ረኺበ ምስኦም ክፋቐር፣ ምስኦም ክኸይድ፣ ምስኦም ክተዘክር ፍጹም ኣየ። እዚ ሓሳብ እዚ ኣብ ሓንጎለይ ኣይመጸንን ፈጺሙ። ቀልጢፉ እዩ ፍቕሪ ተጋደልቲ ሓዲሩኪ። ንሳ እኮ እያ። ቀልጢፉ እዩ ፍቕሪ ተጋደልቲ ሓዲሩኪ። ንሳ እኮ እያ እታ ተገርም። እንታይ እንደመስለኪ፣ ኣሽምባይ እየ ከምኡ ኢለ ክኣብዮም፣ ምናልባት እንተ ዘይመጹ፣ ከይመጹ ተሓዲሮም፣ ኣነን ኣደይን ሓዊ ኣጒድና ኮፍ ኢልና ኢና ንጽበዮም። ምሉእ ለይቲ ኮፍ ኢልና ንጽበዮም። ምስ መጹ ሓንጎልና ቀስን፣ በሊዖም ዶም ሰትዮም ዋላ ይብልዑ ይኸዱ፣ ንሕና ኸኣ ንድቅስ። ከምኣ ነይራ እታ ጉዳይ። እንተዘይመጺኦም ኣይትቐስንን። እንተዘይመጹስ ኮፍ ኢልና ንሓድር ብለኪ ኣለኹ። ፍጹም። ካባይሲ ይብለኪ ኣሎ። ካባይ ኣቦይ ኣደይሲ ዝለዓለ ንሳቶም ጊስ ግደፊ፣ ከምዚ ኣይትግበሪ እንተዝብሉኒ ናበይ ዶ ከብል እየ? ንሳቶም ግን ካብ እግረይ ዝቕልጥፍ ይለኣኹኒ እዮም፣ ኣቦይ ይኹን ዋላ ኣደይ። ዋላ እተን ደቀይ እውን ዝኾነ ምሽጢር ክወጻኒ ኣይፈርህን እየ ነይረ። ፍጹም። ካብ ኣፈን ከም ቋልዑ፣ ከም ቋልዑ፣ ከም ቆልዓሲ ኣይብላን። ቋልዑ እንተረኺበን ቁሊሕ ኣይብላ፣ ምስ ቋልዑ ይጽወታ ኣብታ ገዛ። ዋላ ኣብታ ገዛ ውሽጢ ገዛ ደቂሶም ከለዉ ማለት እየ። ናይ 50 ዓመት ዘኪራ ከምዚ ኢላ ምትንታና ናይ ብሓቂ እዩ ዘገርም። ወይዘሮ ገብርኤላ፣ ናይዛ ስድራ እዩ እኮ እቲ ዘገርም። ኣቦኺ ኣዴኺ ተሓባበርቲ ናትኪ ነይሮም፣ ደቅኺ እውን ይተሓባበራ ነይረን። ገለ ነይሩ ትማሊ ዘዕለልክኒ፣ እንታይ ይገብራ እስኪ እቲ ምትሕብባረን? እንታይ ይለኣኻኺ? እተን ቋልዑ ዶ? ቋልዑ እንታይ መስለኪ፣ ዝመጸ ሰብ ሓቲቱ ሓቲቱ ኣይረኽበንን እዩ። የለውን የላን እንተዘይኮይኑ ከም ቆልዓ ሸርተተት ኣይብላን እየን። ካልኣይ ይመጹ እሞ ካብዚ በዓል ባሕሪ ባራ መጹ፣ በዓል ወዲ ሃይለ፣ በዓል ፊሊቆስ ንባዕሉ ይመጹ እሞ ኣብ ገዛ ካይነኾኖ ኣብ ጋዴን ነይሮም፣ ጭወት ነይሮም፣ ጸላኢ ጋዴን ነይሩ። ሕጂ እንታይ ንገብር? ምሸት ድራር ክትከውን ከላ ምስታ ናህና፣ ቡን ትጉዳእ ምስታ ናህና፣ ጸብሒ ትስራሕ ምስታ ናህና፣ ማለት ብዘይ እዋን ከይንኣጉድ ማለት እዩ። መጺኦም ቡኖም ሰትዮም ገይሮም በሊዖም ኣብ መደቐሶም እቲ ኣኻውሕ ነይሩ ናብኡ እዮም ዝኸዱ። ንግሆ ኸ እንታይ ንገብር? ንግሆ ምሳ መግብና ናይ ምሳሕ ጌርና እታ ቡን ምስኣ ትፈልሕ ሓዊ ጠፍእ ኣብ ጎረወይና ኣብ ስልጣንያ ጸቢሕና ኣብ ጎረወይና ነእትዎ እሞ ስልጣንያ በርሚል ተናኽና ናይ ሻሂ ኣብኣ። ሕጂ እተን ደቀይ ሓዲኤን ካብ ሓዲኤን ተሰኪመን ንኸዳ። ናበይ ደኣ ኢልክን እንተበለን ክቦ ክንኣሪ ብለን። ክቦ ክኣሪ ኣይኮናን። ወይ ኣድጊ ከነምጽእ እሞ ክቦ ክንማላእ ንማይ ክንከይድ ብለን። ከበር ኣይገዛንን ይመጻ። ኣብ ጽሕ ኣቢለን ኣይረኽቦምን እየን። ይርእይወን ንሳቶም ይስሕቁ። ኣብታ እግሪ ገረብ ግድፍ ኣቢለን ኣመጻ። ኣብኣ መጻ ምሸት ከኣ ኣቑሑቶም ሒዞም መጹ። ምሸት ከ እንታይ ንገብር? ጸላእስ ኣብ ኩሉ እዩ ነይሩ። ጋኔን ነይሩ፣ ጭወት ነይሩ። እታ ጋዝ ኣብ ምንታይ ነእትዋ? ጩራ ጌርና ኣብ ጋዝ። እንተኾነ እቲ ዘይረአስ ክሳይ ኣይመስሎን እምበር ኣብ ጋዝ ኣብ ውሽጢ እቶን ኢና ነእትዋ። ጩራ እያ ትሰድድ እምበር ብዙሕ ብርሃን ኣይትሰድን እያ። ስጋዕ በሊዖም ዝኸዱ ማለት እዩ። ብኸምዚኣ ሓሊፍናያ እታ ግዜ። ሕጂ የማናይ ኢድካ ዝበሃላ ደቂ ኣንስትዮ እየን። ከምቲ ሽዑ ኣይኮነን። ሕጂ ተማሂረን ማዕረኦም ምስ ተማህራ ደኣ እንታይ ክብሉ ኣረጋጊጸን እየን ደቅና። ጉዳይ ማዕርነት ብኸመይ ኢና ንሕና ንገልጾ ኣገዳሲ እዩ። ማዕርነት ወድን ጓልን ማዕረ ምዃን ገለ ኣይኮነን። ካብ መሰረቱ ክንርድኦ ዘለና ሰብኣዊ መሰል እዩ። ዝኾነ ሰብ ክጭቆን የብሉን። ዝኾነ ሰብ ሓሳባቱ ክገልጸሉ ዝኽእል ኣገባብ ክህልዎ ኣለዎ። ዝኾነ ሰብ ክመሃር ኣለዎ። ዝኾነ ሰብ ክበልዕ ኣለዎ። ገለ ሰብኣዊ መሰል። ኣነ ብእውነት ናይ ብሓቂ ከምዚ ተሓጉሸ ይፈልጥኒ። ኣፍሪና ወሊድና ናይ መጨረሽታ ንሕና እተን ኣዴታትና ኣጽኒሐናልና ደድሕሪኤን ከኣ ንሕና ቻዕጃተን ደቅና ክኾና ክእላ ደቅና እየን ከኣ ብንጽር። ሕጂ ናይ ብሓቂ ኣነስ እንድዒ መመሊሸ ክሰምዖ ጸኒሐ እቲ ትዛረቦ ነጥብታት ሓቃ እያ። ግትር ኢልካ ተሪርካ ዝኾነ ነገር ጽቡቕ ኣይኮነን። ኣነስ ብእውነት ኢለ ናይ ብሓቂ ብፍላይ ኣብቲ ውሽጢ ናይ ሓዳር ገለ ክትዛረብ ከላሲ ደስ ኢሉኒ። ምኽንያቱ ኣብ ምርድዳእ ዘሎ ዝመስሎ ነገር የለን። ምርድዳእሲ ኩሉ ነገር ፍትሓዊ እዩ። ናይ ብሓቂ እያ ተገርም። ኣብ ላዕሊ ተውፂሕያ ባዕ ክትብል እያ እሞ ዋላ ብጩራ ተራእይዎም ከለልይዎም እዮም። ሕጂ ኣብ እቶን ተእትውያ እታ መብራህቲ ማለት እዩ። እወ ናይ ብሓቂ እዚ ግን ዝነገረኪ የለን፣ ባዕልኺ ኢኺ ትባላሓቲ ዘለኺ። እወ ካብ ኣምላኽ እዩ እምበር ኣነ እንታይ ትምህርቲ ዶ ወይ ክስታይ ዶ እንታይ ደልይኒ ግን እንድዒ ካብ ዕድል እዩ ድዩ ካብ ምቅላስ ዝዓቢ ትምህርቲ ወይ እቲ ንሳቶም ፍቕሪ ናቶም ድዩ ብኸምዚኣ ሓሊፈ ከምዚኣ ከዳኒ። እስኪ ድሙቕ ጣቕዒት በጃኻትኩም። ሕራይ ወይዘሮ ገብርኤላ፣ ተጋደልቲ መጺኦም ገዛኻ ኣትዮም ሓጺር ነይሩ ክኸውን ይኽእል። ከምቲ ዳሕራይ ኣብ ደንበ ወጃዕ ዝብልዎ፣ ጓይላ ዝጻወትዎ፣ ክራር ገይሮም ዝዘናግዕዎ ኣይኮነን። ሽቡን ጉብን እናበሉ ይኣትዉ። ከም ዝበልክዮ ከኣኒ ኣብ ጽልግልግ ጭልምልም ዝብል መብራህቲ ጌርኪ ተብልዕዮም። ብኮማንድስ ይህደኑ፣ ብጦር ሰራዊት ይህደኑ፣ ብተጋድሎ ሓርነት ይህደኑ። ኣብ ሰለስተ ተጻብኦ እዮም ተቐርቂሮም። ክኸዱ ከለዉ ቦታኦም ኣሰር ናይ እግሮም ርእዮም ኣብዚ ገዛ እዚ እንታይ ክገብሩ ጸኒሖም ዘለውዎ ቦታ ሓብርና ከይብሉኺ እንታይ ትገብሪ ነይርኪ? ንኹንስራ ኢና ነታ ክስታይ። ምስ ከዱ ለይቲ ተሲእና ሰብ ከይተስአ ሽምባይ ኢኻ ንክመጽእ እቲ ከባቢ ከይተስአ ንመሳስላ ኢና እታ ባይታ። ኩስትር ብሓጹር ገይረ ኩስትር ኣቢለ እሞ ኮስተር ከም ዘይትፍለጥ እየ ዝገብራ። ኢና ንገብራ ዋላ ቆልዑ ዋላ ኣነ ኩልና። ክሳዕ እቲ ኩሉ ኣሰሮም ማለት እዩ። እወ ማለተይሲ በታ ዝኸዱላ። ካልእ ዘይኮነ በታ ዝኸዱላ ብኣኣ ከምኣ ገብር። ብምንታይ ጌርኪ ትኹስትርዮ? ዋላ ሓጹር ገብረሉ ጨዓ ከም ተኽሳይ ዋላ መኾስተር ገብር ድምስስ እየ ዘብላ ኣየብላን እየ። ኣይትራይና ፍጹም። ሕራይ። ህድሞኺ ኸኣ ገለ ዝሰራሕክዮ ነይሩ። ኣሰራርሕኡሲ ንተጋደልቲ ብዝጥዕም ገለ ኣሰራርሓ ነይርዎ። እንታይ ኢኺ ጌርኪ ኣብቲ ህድሞ? እወ፣ ከምዚ ክሳይ ነይሩ፣ ከምዚ መስኮት ንእሽተይ ጽብብ ዝበለ። በዚ ኣፉ ተወጸ ብኣ ንኽኸዱሲ ብናይ ሸነኽ ውሻጠ መሕለፊት ገይረለ ነይረ። ብኣ ወጹ፣ ምናልባት በዙይ ሰብ ተመጸ ወይ ጸላኢ ተመጸ ብኣ ኸዱ። እንተዘይመጸ ግን ፓስታ እዮም ኸዱ። ንዕኦም ደሊኹም ብዙሕ ቦታታት ትኸዲ ነይርኪ፣ ትንቀሳቐሲ ነይርኪ። ነቶም ተጋደልቲ ደሊኺ ተላኢኽኪ ኣብ ብዙሕ ቦታታት ከኣ ትንቀሳቐሲ ነይርኪ። ናበይ? ኣበይ ኣበይ? ወሳን ድየ ክፈልጥ? ንምንቅስቓሰይ ዝኸዶ ነበረ። እወ፣ እወ። ዝኸዶ ዝነበርኩ ኩሉ በጺሐዮ። እንታይ እዚ ሓማሴን ኩሉ በጺሐዮ። ኳዜን በጺሐዮ፣ ዓዜን በጺሐዮ፣ ዛግር በጺሐዮ፣ ወኪ በጺሐዮ፣ ርእሲ ዓዲ በጺሐዮ፣ ጉርሁ ስርናይ ዶ ገለ ዝብሉ በጺሐዮ፣ ኩሉ ዝተረፈኒ እዩ። እወ፣ እንታይ እዩ ነይሩ እቲ ስራሕ? ወረቓቕቲ ዝበጽሕ ካብ ኣዲስ ኣበባ ናይ ዩኒቨርሲቲ ነይሩ። እወ። ኣሎ ሕጂ ስብሃት ረኣብ ኣሎ ሕጂ። ብዝኾነ ደኣ ክስታይ ኮይኑ እምበር ምስቲ ካልኣይ ነይሩ። ተቐቢሎም ንዓይ ይህቡኒ። ንሳቶም ክኸዱ ይኽእሉ ድዮም? ኣነ ኸዓ ዕሽሽ ኢለ ብድሕረይ ድዩ ኣብ እዚ ናይ ማኪና ክስታይ ወይ ኣብዚ ንዃል ተረኸብኩ ድየ ኣብ ኣእትው ኣቢለ ዓሽገ እየ ንኸይድ። ዓሽገ ዓዲ ንፋስ ኣቢለ ይኸይድ ንድርፎ ወርድ ኣብ ድርፎ ኸዓ ይረክቦም ነይረ። ሕራይ፣ ተጋደልቲ ክመጹኺ ከለዉ ኸ ብኸመይ ትፈልጢ ንሳቶም ምዃኖም፣ እቶም ተጋደልቲ ምዃኖም? ካልእ ጋሻ እንተኾነኺ ወይ ንሳቶም ክመጹ ከለዉ ካልእ ሰብ ጋሻ ብዓዲ ዝመጸ ድዩ፣ ቤተሰብ ድዩ፣ እንታይ ደኣ ኣሎም እዚኦም ኢሉ ከይሕሱስ? ኣይረኣዩን እዮም ፍጹም፣ ኣየርእዮምን እየ። እንታይ ይኸርዮም? ኣብታ ውሻጠ እየ ዝዕሽጎም። ድሕሪ ሪኦሞም ደኣ ክስታይ እንዲ። ምናልባት ክመጹ እንድዮም፣ ከም ሰብ ይመጹ እንድዮም፣ ቆጸራ ገብርሎም። እቲ ስርሖም ኣይገድፉን እንድዮም እየ። በዚ በዓል ዓረት ድዩ፣ በዚ በዓል ገለመለ ቆጸራ ናይ ተባእሱ ድዩ፣ ናይ መሬት ድዩ ገለ። ሕጂ እቲ ስራሕ ኣይገደፍዎን፣ ዋላ ከምኡ ኢሎም ጨኒቕዎም ከሎ። ይመጹ ዶ የለውን፣ ዋላ ቆልዑ የለውን፣ ብላ ኣነ የለውን። ዋላ ኣብታ ውሻጠ ደቂሶም ከሎ። ኣነ ኣየርእዮምን እየ። ምኽንያቱ ሳዕቤን ስለ ዝመጻኒ። ኣብ ድቅሱ እቲኦም ከኣ የለውን ንብሎም፣ መዓልቲ ድሓር እንተ ደልየ፣ እንተ ምናልባት ክሳይ ተኾይኑ፣ ከምዚ ክሳይ ደለ ክእትዉ ብል ይሓተት እሞ፣ ነቲ መዓልቲ በልዮም ድሓን። ከምዚ እንዶ ይምጽኡ ገለ የለውን ጥራይ በልዮም እድኒ። ነተመለሱ እምበር የለውን ሕጂ ይብሎም በቃ። ከም ዝመጹ ኸኣ ጸጸር ይድርብዩልኩም እሞ ብኣ ትፈልጥዮም። ጸጸር ይድርብዩልኩም እሞ ብኣ ትፈልጥዮም ኔርኪ። እወ፣ እቶም ዝመጹ። ንሳቶም ምዃኖም፣ እወ። እዋ፣ እወ። ሕራይ፣ ተኣሲርኪ ኔርኪ ገብርኤላ? እወ። መዓስ ኢኺ ተኣሲርኪ? ክንደይ ተኣሲርኪ? እቲ ዕለቱ እኳ ዝኽሎ ግነ ኣብ ወርሒ ሰነ እየ ተኣሲረ ኣነ። ወርሒ ሰነ ተኣሲረ ዳርጋ ምስ ተጋደልቲ ከለኺ ኢድ ብኢድ ድዮም ሒዞምኺ ወላ? ነይሮም እምበር ሽዑ ደኣ። ሽዑ ነይሮም እዮም። በዓል ወዲ ሃይለ፣ በዓል ተኽለ ዓንዶም ሓያል ነይሮም። መሓሪ ዑቕባዝጊ ካብ ተኣሽሙ መጺኡ። ብዙሓት እዮም ነይሮም። በዓል ተኽሉ ሸሪፍ፣ ኣብርሃ ዓንደብርሃን እዮም ነይሮም። ሕጂ እንታይ ኢሉኒ እቲ ወዲ ዑቕባዝ፣ መሓሪ ዑቕባዝ እንታይ ይብለኒ ንዓይ? ንስኺ እኮ ስቕ ኢልኪ ኢኺ ትዝንግዒ ኣለኺ፣ ኣቑሑ ኣብ ቀረባ ኣይትግበርዮ። ኣብ ቀረባ ኣይትግበሪ፣ ኣይትግደፊ ይብለኒ። ላ ደሓን መን ካይመጽእ ከኣ ብለኒ። ሕጂ ኣጋጣሚ ሽዓ ምስታ ናይ ኣብርሃ ኩነታት እያ ዝነበረት። ናብ እዞም በዓል ንወዲ ሃይለ ሓወቡኡ እዚ ተኣሽሙ እዮም ነይሮም። ኣብ ጋዴን ኣብ እንዳ ገርግሽ ነይሮም። እንዳ ኪዳነ ምህረት ማለት እዩ። ኣብኡ በጺሖም ኣነ ኸዓ ሰነ እዩ ዝነበረ ሽዑ። ብኻልእ መክል ንግራት ወሪደ። እንታይ እዩ ድምፂ ዝሰምዕ ዘለኹ? ሕጂሲ ራድዮ ነይራ፣ ፈውሲ ተኽለ ዓንዶም ዘምጽኦ ነይሩ። ኣብቲ ገዛ እኮ እዩ። ደሓር እንታይ እዩ ደኣ እዚ ነብሰይ ከም ገለ ገብረኒ እሞ፣ እንታይ እዩ እዚ ድምፂ ደኣ ብዙሕ ሰብ ዝዛረብ ዘሎ መስለኒ። ብርኽ ዘለለ ድይብ ተልኩ፣ ሓሽከት እዮም ዝመጹ፣ ኮማንዶስ እዮም ሽዑ። ካብኣ እንዳጎየኹ ከይደ፣ ኣብ እግሪ መጎጎ መደብ ነይራ፣ ንዓኣ ኹዒተ፣ ነታ ተኣሽሙ ነታ ራድዮ ብጎማ ጠቕሊለ፣ ነተን ፈውሲ ኸኣ ኣብ ጎማ እየን ነይረን ኣብኣ። ሓንቲ ሓባ ተሪፋሃኒ እኳ ኣጣዒሳሃኒ ድሓር። ከም ገለ ኢላ ተሪፋሃኒ። ደሓር ኩዒተ ኣብኣ ኣእትየ፣ ማይ ርብርብ ኣቢለ፣ ኩስር ኣቢለ፣ ዕስሮ ግብር ኣቢለላ። መጽየ። ሓደ ክጋደል ዝመጸ ኸኣ ሽግለታ ኣብቲ በረኻ ኣብቲ ደገ ገዲፍዋ ናብ ሓጹር። መጽዮም፣ "ናይ መን እያ እዚኣ?" ኢሎምኒ፣ "ዋ፣ ኣይፈለጥኩን ኣይረኣኹዋን" ኢለ፣ ሓቀይ ከኣ ኣይረኣኹዋን። ኣበይ ደኣ ከይድዋ እና እንድዒ? ሕጂ ክመጹ ምስ ረኣይዎም ንሳቶም፣ እንጌራኦም ሒዞም ከይዶም። ከይዶም ኣብቲ ካባናስ ቁሩብ ርሕቕ ኢሎም። ከይዶም፣ ንዓ ሓቢኤ ኣነ። ምስ ሓብኣኽዋ ኩላ እታ ገዛ ገልጠምጠም ኣቢሎማ እዮም። ሓንቲ ከመይ ኢላ ተሪፋትኒ ኣይትርድኣንን። ቆቡዕ ሃብተስላሰ ዝብልዎ ዝመልሳ ዝነበረ ሽም እኳ ኣብኣ ነይርዋ፣ ንሳ ጥራይ ተሪፋትኒ እምበር ሓንቲ ኣይገደፍኩን። ኣነ ኩለን ሓቢኤየን። መጺኦም ከኣ በለስ እየ ክጠብጥ ጸኒሐ። ክዳን ክቕይር ኢሎምኒ። እንታይ ዝቕይር ኣለኒ? ክዳንና ኩሉ ሓደ ኢለ። ኖ፣ ኖ፣ ክዳን ደኣ ኣይከድኑኽን ድዮም? ቀይር እባ ጥዑይ ክዳን ኢሎምኒ። ኣነ ንሱ እዩ ክዳነይ ኣይቅይርን ኢለ፣ ንሱ ኢለ ከምዞም ክስታይ ገይረ። እዞም ቋልዑ ሕጂ ዕፉን እዩ በቒሉ፣ ኣብታ ከርመድ ኣላ፣ ኣብታ ማእከል ግራት ኣብኣ ገዲፈየን። ኣጆኹም በላ እዘን ደቀይ ኣይትሕመቓ ኢለ ገዲፈ። በቃ ንሳቶም ሕጂ ናብቲ ጎቦ ጽግዕ ኢሎም፣ ተጸጊዖም ኮፍ ኢሎም። ኣብኡ ኮይኖም ርእይዎ ኣሎ እቲ ኩነታት ናይቲ ገዛ። ወሲዶማ፣ እወ ወሲዶማ። ከርክቡ እያ፣ ካብኡ ጎዮም ንኣፍ ክሳድ ዝበሃል መጺኦም። እንታይ እሞ ከድሕኑ እዮም ኣብኡ መጺኦም ዋላ ሓንቲ። ንዓይ ወሲዶምኒ። ወሲዶም 6 ወርሒ፣ ኣብ ሻውዓይ ወርሒ ረጊጸ ወጺኤ ማለት እዩ። ዕድለኛ ኢኺ፣ ብ6 ወርሒ። ዕድለኛ እምበር፣ ዕድል ገይረ እምበር፣ ኣብ ደቀምሓረ ደኣ ነይረን እንድየን ተረሸና ዝፈልጠን ኣነ። ወይ ኣብ ደቀምሓረ ተረሸና ነይረን። ይፈልጠን እየ። ግን ኣነ ሓንቲ ዕድል ገይረ ወጺኤ ማለት እዩ። ኣይነበርኩ። ደቅኺ ሒዝኪ ኸኣ ተሰሊፍኪ ሜዳ። ደቅኺ ሒዝኪ ኸኣ ሜዳ ተሰሊፍኪ። እወ፣ እንታይ ድዩ? ተጋዲልኪ። ጽቡቕ ኣሎ። ንሜዳ ዝኸደኒ እንታይ ድዩ? ደቀምሓረ ምሽ ናጻ ወጺኣ። መጀመርያ ደቀምሓረ ናጻ ምስ ወጸት ኩሎም መጺኦም ነጆም ደቀምሓረ። ደሓር ዋእ፣ ኣነ እንታይ ክገብር እየ ኣብዚ ኮፍ ኢለ ንበይነይ? ኣብዚ ንበይነይሲ ምስ መን ኮፍ ክብል? ይብል እሞ፣ ሕጂ ኣነ ከም መኽኒተይ ከመኽኒ፣ እታ ዓባይ ጓለይ ከኣ እንታይ ትገብር? ክዳን ጠሪፋ፣ እሞ ኣነስ ደቀምሓረ ክዳን ክሓጽብ ክወጽእ እየ ኢላ ትመጽእ። ኣነ ኸኣ ቅንይ ቅንይ ኢለ ብድሕሪኣ ንኣደይ እንታይ ይብላ? ኣደየ፣ ኣነስ ደሃይ ሓወይ ክፈልጥ እየ፣ እዚ ቆልዓ ግን ሃየ ሕድሪ፣ ወዲ ነይርዎ። እዚ ቆልዓ ግን ሃየ ሕድሪ፣ ክመጽእ እየ ቀልጢፈ። ኢለ ኸኣ ነታ ንእሽተይ ሒዘያ ኸኣ ከይደ ደቀምሓረ። ኣብ ደቀምሓረ ዳርጋ ወርሒ ምስቶም ኢምዳድ ዳርጋ ወርሒ ገይረ ኣነ። ካብኣ ማኪና ሰለስተ እየን ዝነበራ ሽዑ፣ ካልእ ኣይነበራን። ንሰን ስጋዕ ዝመጻ ጸኒሐ፣ ንሰን ምስ መጻ ካብኡ፣ ምስአን ንኸረን ሰዲዶምኒ። ከረን ሰዲዶምኒ፣ ኣብ ከረን ከኣ ዳርጋ ትኽ ኢለ ኣብታ እንዳ ኢምዳድ ኣትየ፣ ምስኦም ከኣ ኮፍ ኢለ። ኣብኣ ኮፍ ኣቢሎምኒ፣ 2 ወርሒ ኮፍ ኣቢሎምኒ፣ ካብኡ ንሜዳ ንታሕቲ ወሪደ። ሕጂ ምስ ወረድኩ፣ ኣነስ እዞም ቋልዑ ይእተዋ ቤት ትምህርቲ፣ ኣነ ኸኣ ክስለፍ ብላ ንጓል ምንቂሮስ ማለት እዩ። ኖ፣ ኖ፣ ክትጸንሒ ኢኺ። እሞ ኣብዚ ወረቐት ሃብኒ እሞ ማይጨው በጺሐ ክመጽእ ብላ። ማይጨው በጺሐ ክመጽእ ኢለ ምስ ከድኩ ንማይጨው፣ ኣብኡ እዩ ፖለቲካዊ ጽሕፈት ኣብኡ እዩ ነይሩ። ኣብኡ ከይደ፣ ኪዲ ተመለሲ ኢሎምኒ፣ እዛ ጓለይ ከኣ እታ ዓባይ ሳራ መሊሲ፣ ንሳተን ኪዳ እምበር፣ ኣነስ ታዕሊም ኢላ። ቆልዓ እያ ነይራ፣ ዕሸል እያ፣ ዕሸል። በጃኺ ንዕናይ ተልኳ ኣብያሃኒ። ለሚኖማ ንሳቶም ኣብያቶም፣ ክኸይድ እየ ኣነ። ኣየ፣ እንዳ ትምህርቲ ከይድ ኢለ። በቃ ሽዓ ተፈላለና ንሕና። ነታ ንእሽተይ፣ በሊ እዚኣ ካብ ኣበት እዚኣ ሒዝክያ ንዜሮ ኪዲ ክትመሃር ማለት እዩ። ናብኣ ሒዘያ ከይደ ኣነ፣ ኣብኣ ተቐቢሎማ፣ ኣነ ኸዓ እንዳ ህዝቢ ከይደ፣ እንዳ ህዝቢ፣ ዋእ፣ እንታይ እሞ ኣብ እንዳ ህዝቢ ኸዓ ኣብ ዝኾነ ስራሕ ኮፍ ኣየልኩን ኣነ። ስጋዕ ንሜዳ ዝኸይድ ኣብ ዝኾነ ስራሕ ኮፍ ኣየልኩን። ይኸይድ ይሳተፍ ነይረ። ቦርሶዳን ኣትየ ናብዞም ስንኩላን ስራሕ ክንኣሊ ንዓኦም። እወ፣ ምስኦም እየ ነይረ። ኣብኡ ንኣሊ ነይርና። ካብኡ ምስ ኣተኹ ኮፍ ኣየልኩ ዳሕራይ። ንሜዳ ከይደ። እወ፣ ኣብ ብዙሕ ተሳቲፍኪ፣ ሕጂ ምሳኺ ዕላል ክነቋርጽ፣ ሓንቲ እንታይ ክብለኪ ደሊ፣ ደቅኺ፣ ደቂ ደቅኺ ርኢኺ ግን፣ ክሳብ ሕጂ ክንደይ ኣብ ቃልሲ ዝተሳተፉ ስሞም ንቕድሚኦም ትሕቲ መሬት ዝሰፈሩ ኣለዉ። ገዲም ተቓላሲት ግን ዕድለኛ እብል። እስኺ ብወገንኪ ከ እንታይ ትብሊ? ገዲም ተቓላሲት ግን ዕድለኛ እብል ኣነ ብወገነይ። እስኺ ከ ደቅኺ ደቂ ደቅኺ ርኢኺ ኣለኺ፣ ተዘንትውሉ ከ ኣለኺ። እንታይ ትብል ልብኺ ሕጂ? ኣነሲ ኣነ ክልቲኤን ደቀይ ምንጥል ኣቢለየን ከይደ። መንጢለየን ከይደ፣ ካብ ኣደይ ካብ ኣቦይ መንጢለየን ከይደ። ኣብኣ ምስ ከድኩ ከዓ ኮፍ ኣይበልኩን ምስአን። ነንበይና ፋሕፋሕ ኢልና። ሳራ ንእሽተይ እያ ነይራ፣ ኣልጋነሽ እውን ከምኡ እያ ነይራ። ማለተይሲ እንድዒ ሕጂ ዝሓሰብክዎ ካብ ካልእ። ኣነ ግን ንኣምላኽ የመስግን፣ ምስ ደቀይ ሓንቲ ነገር ከይኮንኩ ዝኣተኹ፣ ንሳ እየ ንኣምላኽ ዘመስግን ሕጂ። ሕራይ የቐንየለይ ወይዘሮ ገብርኤላ፣ ብጣዕሚ ኤመስግነኪ። ሕጂ ወይዘሮ ሳራ ጓል ክላ፣ ካልእ እውን እቲ ሽዑ ኣብ ስሳታት ክትቃለሲ ከለኺ ምስክር ኣሎ፣ ናይ ዓይኒ ምስክር መምህር ፀሃየ። ቤን ኣሎ መምህር ፀሃየ። ማይክሮፎን። ኣጆኹ እባ። ኣጆኹ፣ ኣጆኹ። እንተበኺኺ ኣነ እውን እንዳበኽያተይ ኣብ ቀረባ ኣይክንሰርሕን ኢና። ኣጆኺ። ተዓዊትኪ፣ ከምኡ እንድዩ። ብዙሕ ንድሕሪት ተመሊስኪ ክትደፋነቒ ናይ ግድን እዩ። ግን ኣጆኺ፣ ኣጆኺ። ሕራይ መምህር ፀሃየ፣ እስኻ ኣብ ስሳታት ካብቶም ኣብ ዓላ ዝንቀሳቐሱ ዝነበሩ ገዲም ተጋዳላይ ኢኻ። ብዝገበርናልካ ዕድመ ኣብዚ ኣዳራሽ ምርካብካ ብጣዕሚ የመስግን። ብዙሕ ታሪኽ እንዲኻ እትፈልጥ፣ እሱ መዓልቱ ኣለዎ። ሕጂ ብዛዕባ እዛ ገዲም ተቓላሲት እሞ ኣደ እንታይ ትብለና? ተዘክሮታትካ እስኪ ኣሕጽር ኣቢልካ። ሕራይ ጽቡቕ። እዚኣ ለተ ገብርኤል ሓንሶ ናይ ብሓቂ ካብ ደቂ ኣንስትዮ እታ ቀዳመይቲ ውፍይቲ፣ ደቃን ደቂ ደቃን ዋላ እንተረኣየት፣ ካብ ደቂ ኣንስትዮ ናይ መጀመርያ ተቓላሲት ናይ ህዝባዊ ግንባር ኮይና፣ ንህዝባዊ ግንባር ኣዕኲኻ ካብ 8 ናብ 80 ብጾት ከም ዝዓቢ ዝገበረት፣ ለይትን መዓልትን ከይደቀሰት፣ ናይ ጸላኢ ምጽንጻን ብላዕሊ ኣሎ፣ ናይ ተጋድሎ ሓርነት፣ ናይ ኮማንዶስ፣ ዋላ ጦር ሰራዊት እውን ሓደ ሓደ ግዜ፣ ስለያታት ሓደ ሓደ ግዜ፣ ነዚ ብምሉኡ እናተኸታተለት ኣብዚ ዘብጽሐት ዕድለኛ ሰብ እያ፣ ዕድለኛ ፍጥረት እያ። ህዝባዊ ሓይልታት ከኣ ኣብታ ቦታ እንዳ ኣቦይ ሓንሶ እንተዘይትውለድ፣ ኣብዚ ሕጂ ዘላቶ ቦታ፣ ኣብዚ ሕጂ ዘላቶ ደረጃ ኣይምበጽሐትን ይብል ኣነ። ካልእ ኣብቲ ዳርጋ ጠቒሳቶ እያ። ኣብቲ ምጥቃስ ናታ ካብ 8 ናብ 80፣ ኣብቲ እዋን እቲ እኳ ንሕና ተኣሲርና ነይርና። ካብ 8 ናብ 80 በጺሖም ኣለዉ፣ ኣጆኹም ኢላ ናብ ቤት ማእሰርቲ ቅናታ ፈቲሓ፣ ምስዚ ስኮዴላታት ዝኣቱ፣ ምስኡ እዛ ወረቐት ምስ ሃበትና፣ ነዛ ቤት ማእሰርቲ ክንቕንቓ ኢና ደሊና ብታሕጓስ። ክሳብ ክንድዚ እዩ እቲ ተሳታፍነታ። ዋላ ኣብቲ ሽዑ ናይ ፖለቲካ እሱር እዩ ነይሩ። እወ። ሕጂ ኣብዚ ዝበለቶ ሓደ ሓደ ንእሽተይ ውስኽ ከብል፣ ኣብ ምራራ ናይ ፈዳኢን ናይ ሓሙሸይቲ ክፍሊ ነይሮም። ሓሙሽቲኦም ንምራራ ከይድካ ወረቐት ትቦም፣ ወረቐት ተቐቢሉ ዘብጽሓልካ ሰብ ምራራ በጺሕካ ኣብ ከምዚኣ ዝመሰለት ቦታ ክትረኽቦ ኢኻ ኢሎምኒ። ከይደ ወረቐት ሂቦ ነቲ ሰብ፣ እቲ ሰብ ይነግሮም፣ በየን ኣቢሎም ከም ዝመጹ ብምሉኡ ሓበሬታ ዘላታ እያ። ብሸግርኒ ኣቢሎም ቆሪጾም ብምሉኦም ንዓላ መጹ። እዞም ሽዱሽተ ሰብ፣ ህብቲ ማርያም፣ ሓሪ ዑቕባዝጊ፣ ወዲ ዓንደ፣ ኣብርሃ ዓንደ ማለት እዩ፣ መብራህቱ ሻውል ንብሎ፣ ተዋጋኣይ ኣብ ተጋድሎ ሓርነት ዝነበረ እዩ። እዚኦም ሽዱሽቲኦም፣ ገዛኢ ወዲ ሃብተ፣ እዚኣቶም ሽዱሽቲኦም ቆሪጾም ኣብዚኣ ዓላ ምስ ኣተዉ እንዳ ኣቦይ ሓንሶ፣ እታ ገድሊ መምስ ብረቶም እዮም። ብምልእታ ህዝባዊ ሓይልታት ናይ ብሓቂ ሽዑ ማንታ ወሊዳ ማለት እዩ። ሰሲና። ሸሞንተ ዝነበሩ ሓሙሽተ ምስ ተወሰኽዎም ክንደይ ይኾኑ ኣለዉ? 13 ሰብ ይኾኑ ኣለዉ። ካብኡ ንደሓር ምንቅስቓሳትካ፣ ሓለዋኻ፣ ገለ ብምሉኡ ብጽቡቕ ይካየድ ነይሩ። ኣብ መጨረሻ ሕጂ እቲ ምስሳን ናይ ህዝባዊ ሓይልታት ኣብ ዝለዓለ ደረጅኡ ምስ በጽሐ፣ እሞ እዚ ቦታ ይርሕቀኩም ኣሎ፣ ንዓላ፣ ሓንሳብ ብኣፈልባ፣ ሓንሳብ ብዓላ፣ ሓንሳብ ብዝግብ፣ ከምዚ ኢልካ ተጠዋዊኻ ንዓላ እንዳ ኣቦይ ሓንሶ ክትመጹ ቁሩብ ሽግራት ኣብ መንገዲ ከጋጥመኩም፣ ጸላኢ እውን መጽናዕቲ ገይሩ ድብያታት ክገብረልኩም ስለ ዝኽእል፣ ሕጂ ንኣና ዝኸውን ኣብዛ ከባቢ ጽርግያታት ዘለዋ ቦታ ካብ ወቐርቲ፣ ዝግብ፣ ዓዲ ሓውሻ፣ ጸሎት ኣብኡታት ቦታ ድለዩልና ተባሂሉ መምህር ምሕረተኣብ ፍረዝጊ ስዉእ እዩ። ገዝኡ ንረክብ፣ ብጽቡቕ እቕበሎ። ኣብቲ ሃገራዊ ቃልሲ ንጡፍ ምስጢራዊ ዝኾነ ሰብ ኮይኑ፣ ኣብ መጀመርያ ሕጂ ኣብርሃም ተወልደን ወልደንኪኤል ሃይለን ኣብኣ መጹ። እታ ገዛ ብምልእታ ሓቢርናያ ኢና። እዚ ናይ ለይቲ ሳይ ከኣ ሮመር ፓርከር፣ ፓርከርን ሮመርን ከኣ ናይ ለይቲ ምስጢር ወሲድና ኢና ክልቴና ማለት እዩ። ሕጂ እጀ ጠባብ ገይሮም ምስ ዕጥቆም ገለመልኦም ነጸላ ተኸዲኖም ትኽ ኢሎም መጺኦም። ኣብኣ ሽዑ ኣብቲ ገምገም ክንሕልዎም ምስ መምህር መሓሪ ጸኒሕና፣ ርእይ ተበልናስ ትኽ ኢሎም መጺኦም። ብእዋኑ ማለት እዩ፣ ሰዓት 5 ገለ ይኸውን ምስ መጹ፣ ቧእ፣ እንታይ እዋንኩም ደኣ መጺኹም? ሰብ ተረኸቡኹም ከ እንታይ ትብልዎም ኢልና። ንቐብሪ፣ ንዳምባ ገጽና ንቐብሪ ንኸይድ ኣለና። ኣውያት ካብ ኔው እናመጺእና፣ ካብ ሰደድ፣ ካብ ገለ ሰብ ስለ ዝሞተና፣ ገለ መለ ኢልና ኣና ኣመኽኒና ኣለዎም ኣብ መንገዲ ዝጸንሑና። ሕጂ ሓንቲ እንታይ ይረኣየካ? በትሪ የብሎምን፣ እዚ በትሪ ኣብ ኢድ ዝተታሕዘ። ዕንጨይቲ ቁርጽ ቁርጽ ኣቢሎም ብርሑስስ ጉሙድ ጉሙድ ኣቢሎም ብኢዶም እዮም ተሸኪሞሞ ከይዶም። ዋእ፣ ብዛዕባ እዛ በትሪ ከ ዝሓተተኩም ኣሎ ዶ? ሕጂ ስሒቕና ብኸምኡ። ሽዑ እታ ናይ ጸሎት ናይ ብሓቂ ክሳዕ መጨረሻ ቀጺላ። እቲ እንዳ ኣቦይ ሓንሶ ካብኣ ይብገሱ። ንሕና እውን ኣድላዪ ክኸውን ከሎ መልእኽትታት ገለ መለታት ተልዩ ንኸይድ። እዚኣ ካልእ እቲ ዝጠቐሰቶ ሓቂ እዩ። ብምሉኡ ምናልባሽ ዝጎደለ እውን ብዙሕ ክህሉ ይኽእል እዩ። ካብቲ ይጎድል እዩ ዝብሎ ጥራሕ ንከተማ ዘይኮነ፣ ጥራሕ ንቤት ማእሰርቲ ዘይኮነ፣ ካብዚ ብኣፈልባ ኣቢላ ብሰገነይቲ ንኣኽሩር፣ ካብ ኣኽሩር ብሰለድ ኣቢላ መልእኽትታት ኣተሓላሊፋ ትኽ ኢላ ንዓላ ብእግራ ትመላለስ እውን እዋን ነይሩ እዩ ኣብቲ እዋን እቲ። የቐንየልና፣ የቐንየልና ምሁር ፀሃየ፣ የቐንየልና። ሳራ ጓላ ኣላ፣ ብንእሽተኣ ትሳተፍ ከም ዝነበረት እውን ኣዲኣ ጠቒሳታ ኣላ። ንሳራ ዕድል ክንህባ። ብዛዕባ ኣዴኺ ተካይዶ ዝነበረት ንጥፈታትን ንስኺ ትተሓጋገዝዮ ዝነበርክን ከመይ ይመስል? ኣሕጽር ኣቢልኪ፣ ግዜ ክንቁጥብ ኣለና። እዚ ዕድል እዚ ብመደብ ሳይዳ ምርካቡ ናይ ብሓቂ ኣጋጣሚ እዩ። ኣነ ብጣዕሚ ሕጉስቲ እየ። ስለምንታይ ኣነ ዘይኮንኩ፣ ኣነ ከምዞም ኩሎም ኣብዚ ዘለዉ ማዕረይ ዘለዉ ብጾት እየ። ግን እቲ ኣደይ ዝገበረቶ ታሪኽ ብኸምዚ ክግለጽ ከሎ፣ ዋላ ደኣ ትረፎ እምበር፣ ናይ ብሓቂ ሕጉስቲ እየ። ካልእ ምእንቲ ከምኡ ክግበር፣ ኣነ ንሰገነይቲ ናብ እንዳ ወዲ ሃይለ ስድራ ንኽመሃር ሓሳብ ቀሪቡ። ንዓ ክጥዕማ ናበይ ትገይሽ ኣላ ከይበሃል ማለት እዩ። ኣብኡ ዝተወሰነ እዋን ተማሂረ ኣይከኣልክዎን፣ ናፊቐ ግን ንዓደይ ተመሊሰ። ካልእ ሓንቲ እዚኣ ኣብታ ሳሕል ምኻድ፣ ንሕና 76 ኣይኮናን ከይድና፣ ቅድሚኡ ከይድና ኢና። ቅድሚኡ ብገመል ጌርና እዚ ኩሉ መሬት ሳሕል በግማል ስጋዕ ብሊቓት በጺሕና ኢና ማለት እዩ። ኣፍሪና ደይኮናን ኣብ ሳልሳይ ወራር ዝረባረባ ዝነበራ ምስ ጀብጀብ ጨጉረን ብተቖርጻ ዝተሰውኣ? ኣፍሪና እኳ ኢና። ንሕና ብዘይብኦም ኣይሰራሕናን፣ እሶም ብዘይብኣና ኣይሰርሑን። ኲናት ክንኣቱ ከለና መጀመርያ ዕልል ይቕድመና። ኣብ ግዜ ሰላም ኮስትሞ መን ኣሪግዎ፣ ስረ መን ኣሪግዎ እንዳበልና ንሽቅጥ። ኣደ ደይትገብሮስ መን ኣሎ? ሓካይምና ደቂ ኣንስትዮ እየን ዝበዝሓ ኣጋር ሓኪም። ብጣዕሚ ውሕላት እየን ደቂ ኣንስትዮና ሓካይም። እቲ ህይወታስ ከምቶም ውፉያት ደቃ ኣብ ዝኾነ ድፋዕ ዝስውኡ ዘለዉ ከምኡ ገይራ ስለ ዝቖጸረቶ ጥራሕ እዩ። ኣነ ሕጂ ኣብ ሓንቲ ድፋዕ ትመስል ንእሽተይ ቆርቋጥ ኣእማን ዘለዋ ነይረ። ኣብኣ ኮፍ ኢለ እንዳተኮስኩ ከለኹ ተመን መጺእኒ ብቕድሚ። እዚ ተመን ሕጂ እንታይ ክገብሮ እየ? ኣነ ሕጂ ፈሪሑ ጎነይ ነይሩ ሓደ ካልኣይ። ኣታ ሙሉጌታ ተመን እንዲ ደኣ መጺእኒ። ዋእ እሞ እንታይ ክትገብሪ? በዚኣ እንተ ተቐልቂልኪ ምንጥል ከብላኺ እየ። ሓፍ ተልኪ ከኣ ክትምንጠሊ ኢኺ። ስቕ ኢልኪ ርእዮ፣ ዓይንኺ ጥራይ ዓሚትኪ ስቕ ኢልኪ ሕልፍዮ። ዋላ ብዝሓለፈ ሕለፍ እብለኒ። ዋእ እወ። እሞ ክኽእላ ድየ? ኣጆኺ ኣጆኺ ዓምትዮ ጥራይ ዓይንኺ ኣይትርኣዮ ይብለኒ። ዕምት የብላ ነዛ ብረተይ ከምዚኣ ሒዘ እዚ ተመን በዛ ሰለፈይ ለመም እንዳበለ ወሪዱ ማለት እዩ። ተኽለ ዓንዶም ገለ ኢላ ጥቕስ ኣቢላታሲ፣ ተኽለ ዓንዶም ሕጂ ብሪጋደር ጀነራል ዘሎ እዩ። ከምታ ትፈልጥዎ ሓጺር እዩ። እዛ ንእሽተይ ኣበጀዲድ ከዲንና፣ ከምዚ ናይ ሃለቃታት ክዳን ጌርና፣ ካሻ ሙሉእ መጽሔት ሒዙ ኣዲስ ኣበባ የእትዋ። ኣብኡ ሕጂ ሓፋሽ ውድባት ኣለዉ፣ ተምሃሮ ናይ ዩኒቨርሲቲ ገለ ብምሉኦም ኣብኡ ኣለዉ። ኣዲስ ኣበባ ክሳብ ዝኣቱ ገለ ሓደጋታት ከየጋጥም ገለ ኢልና ክሳብ ዛላምበሳ እቲ ተፍትሻት ኣብዚ ጽዕቕ ዝበለ ምስ ሓለፈ ኣትዩ ድሕርኡ መምህር ፀሃየ፣ ኣብ ደቂ ኣንስትዮ ኣተኲርና ኖ፣ ኖ፣ ኣብታ ናይ ገብርኤላ እኮ እየ። ገብርኤላ ሕራይ። ሕጂ ኣብኡ ጸኒሑ ኣብ ዓላ ኣለዉ ኢሉ ኣብታ እንዳ ኣቦይ ሓንሶ መጽእ። ካብ ኣዲስ ኣበባ ድሕሪ 3 ወርሒ። እዚ ናህና ሓይልታት ንባሕሪ ባራ ቀይሩ ይጸንሕ። ሕጂ እንታይ እያ ክትገብር? ጉድጓድ ኣሎ ከምዚ ጊፍ ውሕጅ ታሕቲ ዘብጽሖ ቆጽሊ ገይራ ኣብኣ 3 መዓልቲ ውዒሉ። ኣብኣ 3 መዓልቲ ውዒሉ። መግቢ ኣብኣ ተብጽሓሉ፣ ማይ ኣብኣ ትህቦ፣ ክሸይን እንተደልዩ ጽልምት ምስ በለ ውጽእ ይብል ካብታ ተኸዲንዋ ዘሎ ቆጽሊ ማለት እዩ። ድሕርኡ በስመራ ኣቢሉ ንባሕሪ ባራ ከይዱ። እዚኣ እታ ናይ ተኽለት ንእሽተይ እያ ጥቕስ ኣቢላታ እሞ ከስፍሓ ደልየ። የቐንየልና፣ የቐንየልና፣ ጽቡቕቲ ታሪኽ። ሕራይ፣ የቐንየልና እሞ ንቦታኣ ነሰንያ፣ ነሰንያ። ሕራይ፣ የቐንየልና፣ የቐንየልና።